ስነ ጥበባዊ ንጥፈታት ኣብ ሃገርና ካብ ቀደም ኣትሒዙ ብዕቱብ ኣገባብ ዝስራሓሉ ሓደ ካብ ገስገስቲ ዓውድታት እዩ። ብምኽንያት ምምስራት ሃገራዊ ኣገልግሎት መዓስከር ሳዋ ካብ ዝተዳለወ ትሕዝቶታትና ንጥፈታት ባህሊ፣ ጥበባዊ ስርሓትን ምስኡ ዝተሓሓዙ ነገራትን ካብ ክምስረት ከሎ ኣትሒዙ ብኸመይ ኣገባባት እዩ ተወዲቡ ዝስራሕ ነይሩ? ደረጃታት ምዕባለን ምፍራይ ሓያላት ስነ ጥበበኛታትን መዓስከር ሳዋ ዝገበረቶ ኣበርክቶን ኣብ ጥበብ ተዳህሲሱ ኣሎ። ኣብ መዝገብ ዝኽሪ መንእሰያት ዘይርሳዕ ክቡር ቦታ ዘለዋ ሳዋ፣ ኣባላት ሃገራዊ ኣገልግሎት ካብ ተሰልጥን ድሮ ርብዒ ዘመን ኣቑጺራ ኣላ። እዛ ሃገር ዝከላኸሉን ዘልምዑን መንእሰያት እናኾስኮሰት እትምልምል መዲና፣ ኣብዚ እዋን እዚ ብሩራዊ ኢዮቤልዩኣ ክትጽምብል ኣብ ምሽብሻብ ትርከብ። ኣብዚ ሒዝናዮ ዘለና ንኡስ መደብ ጥበብ፣ ኣብ ሳዋ ኣብ ባህላዊ ንጥፈታት ዝካየድ ዝነበረ ስራሕ ክንድህስስ ኢና። ኣብዚ ናይ ሎሚ ድማ ብፍሉይ ኣብ ቀዳማይ ዙርያ ዝነበረ ንጥፈታት ኣቕሪብና ኣለና። ሰናይ ምክትታል። ሳዋ፣ ሳዋ። ኣብ ታሪኽ ብረታዊ ቃልስና ባህላዊ ንጥፈታት ከም ርእሲ ኲናት ኮይኑ ኣብ ምምእዛን፣ ታሪኽ ኣብ ምምሕልላፍ፣ ኣብ ምጉስጓስን ሃገራዊ ንቕሓት ኣብ ምብራኽን ዝተጻወቶ ተራ ቀሊል ኣይነበረን። ንዝነበረ ታሪኽ በብመድረኹ ሰኒድዎ ጥራይ ዘይኮነ፣ ነዚ ናይ ሎሚ ወለዶ ከም መወከሲ ዝኾኖ ሰረት ኣትሪፉ ኣሎ። እዚ ዘረጋግጾ እንተሎ ኸኣ፣ ባህላዊ ንጥፈታት ኣብ ኩሉ ሸነኻት ህይወት ሕብረተሰብ ዘለዎ ኣበርክቶ ልዑል ምዃኑ እዩ። ክትመስክር እምነታ ጋህዲ ኮይኑ ድልየታ ንስልጣነ እምቢታ ኣሰይ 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 ሳዋ። ድሕሪ ናጽነት ሃገር፣ ነዊሕ ራእይ ዝውንን ብመሪሕ ውድብ ህዝባዊ ግንባር ሓርነት ኤርትራ ዝምራሕ መንግስቲ ኤርትራ፣ ዝሓለፈ ታሪኽ ገድሊ ብምዕቃብ፣ ንዝዓነወት ሃገር ዝሃንጽን ዘልምዕን መንእሰይ ንኽምልመል ኣዋጅ ሃገራዊ ኣገልግሎት ብምእዋጅ፣ ኣብ 1994 ሳዋ ኣባላት ሃገራዊ ኣገልግሎት ከተሰልጥን ኣሃዱ ኢላ ፈሊማ። እቶም ናብ ሳዋ ንፈለማ ዝወረዱ መንእሰያት ዝተፈላለየ ሞያ ዝነበሮም ኮይኖም፣ ብፍላይ ኣብ ስነ ጥበብ ድማ ሓያሎ ከም ዝነበሩ እዮም ዝጥቀስ። ተጋዳላይ ብርሃነ ተኽለገርግሽ ሰምሃር፣ ገዲም ኣባል ማእከል ስልጠና ሓይልታት ምክልኻል ኤርትራ እዩ። ብፍሉይ ኣብ ምብጋስ ቀዳማይ ዙርያ ኣብ ባህላዊ ሸነኻት ዝግበር ዝነበረ ንጥፈታት ንድሕሪት ተመሊሱ እንክዝክር፣ ምስ ካብቲ ዝሓለፈ ዝፍለ ኣይኮነን። ስለዚ ብፍሉይ ይሕግዘካ እዩ። ኣብቲ ሳዋ ትውደብ፣ መን ምዃንካ ትፈልጥ፣ እቲ ዕድል ዘይረኸበ ዕድል ይረክብ፣ እቲ ዕድል ዝነበሮ ኸኣ የስፍሕ። እንተዘይኮይኑ፣ ኣብቲ ናይ ስነ ጥበብ መጺኻ ኣብ ሳዋ ሙሉእ ዕድል ኣሎ። ጥራሕ ባህሊ እውን ኣይኮነን፣ ኣብ ናይ ኣርት ስርሓት እውን እቲ መንግስቲ ሙሉእ ባጀት ይፈሊ ነይሩ። ነቲ ዝበልኩኻ ውድድራት ሽልማት ዘውህብ ማለት እዩ። ኦይል ከለር፣ ዋተር ከለር፣ ስጋዕ እዚ ናይ ካንቫስ ስራሓት ንብሙሉኡ እውን ኣብቲ ናይ ስነ ጥበብ መጺኻ ማለት እዩ። ኣብ ናይ ደቂ ኣንስትዮ መጺኻ እውን ብስርሓት ላኻ ዝግበር፣ ኣዴታትና ዝገብሮ ዝነበራ ናይ ላኻ ስርሓት ኣዝየን ክኢላታት ነይረን። እቲ መዓስከር ከኣ ዕድል ይህብ ነይሩ። ብላኻ ዝስርሓ እንተ ደኣ ሃልየን የምጽእ ላኻ። ብሬተ ዝስራሕ እንተልዩ የምጽእ ሬተ። መኪነተ ዝስራሕ እንተልዩ የምጽእ። እቲ ዕድል ኣብ ሳዋ ዝነበረ ሙሉእ እዩ ነይሩ። ንጀመርቲ ጥራይ ዘይኮነስ ዋላ ነቶም ክኢላታት ዝነበሩ እውን ባይታ ነይርዎ እዩ። እታ ቀዲመ ዘይጠቐስኩልካ፣ ሕጂ ንኣብነት ደርፊ ክትመጽእ ከላ ንሕና ደርፊ ድጋም ኣይነፍቅድን ነይርና። ከምዚ ሕጂ ድጋም ገለ ዘሎ ኣይነፍቅድን ኢና ንሕና ድጋም። ዋላ ክትመጽእ ከላ እታ ደርፊ ኦሪጂናል ክትከውን ኣለዋ። ዋላ ብኡ ኣብቲ ዝበልኩኻ መውሃቢ ነጥብታትና ናይቲ ናይ ባህሊ ውድድር ኦሪጂናሊቲ ንሕሉ ኢና። ቅዳሕ ከይከውን። ስለዚ ከም ዝበልኩኻ እቲ መንእሰይ ብካራክተሩ ሒዝዎ ዝመጸስ ኣብ ሳዋ ኸኣ ሼፕ እዚ ቅርጺ የትሕዞ ነይሩ ማለት እዩ። ጽኑዕ ማሕላ ኮይኑዋ ተላብያ ተለበዋ ኣሰይ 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 ሳሕል ከይዱ መንእሰይ። ነፍሲ ወከፍ መድረኽ ነቲ እዋን ዘዘኻኽሩ ዜማታት ከም ዘለዎ ርዱእ እዩ። ኣባላት ቀዳማይ ዙርያ ሃገራዊ ኣገልግሎት ኣብቲ እዋን ምብጋሶም ዝነበረ ዜማታት፣ ጸኒሑ እውን ምስቲ ዙርያ ዘይሃስስ ዝኽሪ ዝገድፉ ዜማታት ብዙሓት እዮም። ነዞም ደርፍታት ዘዚሙ ኣባላት ቀዳማይ ዙርያ ሃገራዊ ኣገልግሎት ንጽምብል ብሩራዊ ኢዮቤልዩ ንምድማቕ ነቶም ደርፍታት ብዘመናዊ ሙዚቃ ኣሰንዮም ክደርፉ መደብ ሒዞም ምህላዎም ድሕሪ ምፍላጥና፣ ቆጸራ ሒዝና ኢና ናብቲ ዝለማመዱሉ መድረኽ ተጓዒዝና። ሙሴ ሓድሽ፣ ኣማኑኤል ሞሞና፣ እያሱ ወዲ ተስፋሁነይ፣ ሳዋ ሽኮር፣ ምክኤል ድራመር ወዘተ ክንረኽቦም ዕድል ረኺብና። እቶም ዘዘራረብናዮም ኣባላት ቀዳማይ ዙርያ ብፍላይ ቅድሚ ምብጋሶም ኣብ ስነ ጥበብ ተበጋጊሶም ዝነበሩ እዮም። ነናቶም ተመክሮ ድማ ሒዞም እዮም ናብታ ኣደ መንእሰያት ዝኾነት መዲና ሳዋ ዝተራኸቡ። መጀመርያ በዚ ኣጋጣሚ እዚ እንቋዕ ናብ መበል 25 ዓመት ብሩራዊ ኢዮቤልዩ ኣብቅዓና ንኹሎም ሳዋ ዝወረዱን ንኹሉ ህዝቢ ኤርትራን ክብል እደሊ። ከምኡ ኸኣ ንዓኻትኩም ከኣ ነዚ ዕድል ዘለኒ ሓሳብ ንክገልጽ ነዚ ፕሮግራም ብምስራዕኩም ከኣ ንሚኒስትሪ ዜና እውን ምስጋና ይብጻሐዮ ይብል። ቀጺለ ናብታ ሕቶኻ እንድሕር ክኣቱ ኮይነ፣ እዚ ስነ ጥበብ ሕጂ ኣነ ገና መብዛሕትናስ ንኣሽቱ ከለና እንድዩ ኣብ ውሽጥና ዝጸንሕ፣ እቲ ድሌት ኣሎ። ከመይ ጌርካ ነቲ ድሌትካ ናብ ተግባር ትትግብሮ ኣብኡ እዩ እቲ ዘጸግመካ ነገራት። ሕጂ ኣነ ክራር ገና ዋላ ኣብ ጁኒየር ከለኹ እውን ጀማሚረያ ማለት እዩ። ኣብ ገዛውትና ክራር ዝሃርም ሰብ ኣይነበረን፣ ግን ብገለ ዓዲ ናብ ገጠር ይኸይድ እሞ ኣብኡ ክጻወቱ ይርእዮም ስለ ዝነበርኩ ንዓ ርእየ ሓንቲ ሰለስተ ስልካ እየ ሰሪሐ መጀመርያ። ብሰለስተ ስልኪ ክራር እየ ጀሚረ። ደሓር ቀስ እናበልኩ ከዓ እተን ክልተ መሊአ ሓሙሽተ ገይረ። ኣብ ገዛውትና ግን ዝሃርም ስለ ዝነበረ ስው ኢለ እየ ዝሃርም ነይረ፣ ዝቓንየለይ እውን ኣይነበረን። ደሓር ግን እታ ቅኒት እውን ካብ ካልኦት ዝሃርሙ ሰባት ከይደ ርእየያ። መፅየ ባዕለይ ቃንየ ክሃርም ጀሚረ። ብዙሕ ፀገማት ነይሩ ኣብ ገዛ ንባዕሉ። ኣነ ንመጀመርያ ግዜ ኣብ ስድራና ሲ ኣብ ከምዚ ዓይነት ስነ ጥበብ ዝኣተኹ ኣነ ንመጀመርያ ግዜ ናይ ስድራ ዘይምቕባል ነይሩ። ደሓር ግን እናነፋዕኩ ኣብ ትምህርተይ እውን ፅቡቕ ስለ ዝነበርኩ እናነፋዕኩ ምስ ከድኩ ዋላ ስድራ እውን ነቲ ናተይ ዝንባለ ከቕልቡሉ ጀሚሮም። ደሓን ሸለል ክብሉኒ ጀሚሮም ማለት እዩ። ከምዚ ኢልና ሕጂ ኣብ ካልኣይ ደረጃ ቤት ትምህርቲ ምስ በጻሕና፣ ናይ ካልኣይ ደረጃ ኣብያተ ትምህርቲ ውድድራት ነይሩ። ካብ ኩለን ሃይ ስኩልስ ማለት እዩ። ኣብኡ ሕጂ ኣብቲ ናይ ስነ ጥበብ ኣብ ናይ ደርፊ ኣነ እጻወት ነይረ። ንመጀመርያ ግዜስ ዕድል ዝረኸብኩሉ ናብ ናይ ስነ ጥበብ ስራሓተይስ ናብ ካልኦት ሰባት ንምልላይ ሕጂ ኣብተን ቤት ትምህርቲ እየ ጀሚረ ኣነ ማለት እዩ። እቲ ግጥምን ዜማን ምስራሕ ግን ገና ኣብ 92 ኣትሒዘስ ጀማሚረ ነይረ። ናጽነት ምስ ኮነ እውን ሓንቲ ንናጽነት ትምልከት ደርፊ እውን ፈቲነ ነይረ ማለት እዩ። ሕጂ እቲ ንሰርሖ ነበርና ስራሓት እውን ምሳና ጥራይ ኢና ንሕዞ ነይርና። ሕጂ ሳዋ ምስ ወረድና ብዓብዩ ሕጂ ዓቢ ባይታ ረኺብና ማለት እዩ። ኣብኡ ኩሎም መዛኑኻ ኣለዉ፣ ብዝተፈላለየ ዝመጸ ስነ ጥበባዊ ኣሎ። ኣነ ሕጂስ ክራር ጥራይ በይነይ እጻወት ነይረ። ባንድ ዝጻወቱ ሰባት ኣብኡ መጺኦም። እዚ ሜጀር ዶ ገለ ዶ ዝበሃል ስኬላት ናይ ሙዚቃ ዝፈልጡ ብዙሓት መጺኦምና። ንሕና ግን ብልምዳዊ ኢና ንጻወት ነይርና። ካብኣቶም ሕጂ ብዙሕ ነገር እናቐሰምና፣ ከምኡ ከኣ ኣብቲ በራጊድ ከኣ ባህሊ ጉጅለታት ስለ ዝተመስረታ፣ ሙሉእ ዕድል እናረኸብና ከድና፣ እቲ ዘለና ክእለት ከኣ ናብቲ ተዓላማይ፣ ዋላ ናብ ሜድያ እውን ሓደ ሓደ ይመጽእ ነይሩ፣ ናብ ህዝቢ እውን ከነላሊ ክኢልና። ስለዚ ሳዋስ ዓብዪ ባይታ እያ ፈጢራትልና፣ ነቲ ዝነበረ ናትና ክእለት ናብ ህዝብና ከነብጽሖ። ኣነ እኳ ከምዚ ኩሉ ሰብ ኣብ ገዛውቲ ዝሃርሞ፣ ከምኡ እየ ዝሃርም ነይረ። ደሓር ሳዋ ምብጋስ ምስ መጸ፣ ዳርጋ ኩላህና እቶም ገዛውቲ ስብዓና ኢና ተመዝጊብና ቀዳማይ ዙርያ። ኬድና ምስ ተመዝገብና፣ እዛ መፈለሊ ኣስመራ ናብ ሳዋ ትብል ደርፊ ሽዑ እየ ሰሪሐያ ኣብ ገዛውትና ቅድሚ ምብጋስና ማለት እዩ። ኣነን ብርሃነ ሓዲስ ዝበሃል ኣሎ ኢትዮጵያዊ ሕጂ ኣብ መቐለ ኣሎ። ተሓጋጊዝና ሰሪሕናያ። ሳዋ ምስ ከዱ ከዓ ብዝያዳ ንሽዑ ኣብቲ ግዜ እቲ መጀር ዝበሃል ኣይንፈልጥን ኢና። ስቕ ኢልካ ብክራር ጥራሕ ምህራም እዩ። ንሃርም ኣብ ናይ ብርጌድ ባህሊ ተጠርኒፍና። ኣነ ምስ በዓል ታደሰ ኣሜሪካ፣ ምስ በዓል ሙሴ ኣባ ሓሊብ፣ ምስ በዓል ግርማይ ክፍለ፣ ብዙሓት እዮም፣ ሳዋ ሽኮር፣ ቴድሮስ ሓጎስ፣ ኣብኡ ባህሊ ቆይምና፣ እታ ምፍልላይ ኣስመራ ናብ ሳዋ ሽዑ ሃሪመያ ማለት እዩ። ሕጂ እዚ ዳርጋ እቶም፣ እቲ ካብ ዝኸድናስ፣ መብዛሕትኡ ሰብ ካብ ኣስመራ እንዲና ተበጊስና ኸይድና። ብምሉኡ ኸኣ፣ ማለት ርእሱ ዝኸኣለ ገገለ ዝምባሌታት ነይርዎ። እቶም ናይ ስነ ጥበብ ዝምባለ ዝነበረና ሰባት ግን ድሓር ኣብኡ ዓቢ ባይታ እዩ ፈጢርልና። ሓደ፣ ምስ ወረድና ንሳዋ፣ ኣብ ሓደ ጥርኑፍ ተጠርኒፍና ስለ ዘለና ኣብ ሓደ ቦታ ዋላ በብብርጌድና ተተፈላለና፣ ኣብ ቀዳመ ሰንበት ከምዚ እሂን ምሂን እናተባሃልና እዚ ዝኾነ ናቶም ተመክሮ ናትና ተመክሮ እናተለዋወጥና እናተሓጋገዝና ጽቡቕ ባይታ እዩ ፈጢርልና። ምናዳ እቶም ናትና ኣብ ሳልሳይ ብርጌድ ዝነበሩ ሲ እቶም ኣዝዮም ሓያላት ዋላ ኣብ ተዋስኦ ብደርፊ ኣዝዮም ሓያላት እዮም ነይሮም ምሳና። ጽቡቕ ዕድል እዩ ነይሩ። ጽቡቕ ከኣ፣ ንስጉም ነይርና ማለት እዩ። ካብ ሓይሊ ቦጦሎኒ፣ እናበልና ብርጌድ ድሓር ስጋብ እቲ መጨረሻ ናይ መዓስከር ደረጃ ዝቐውም ብጣዕሚ እናተሓጋገዝና፣ እናተረዳዳእና ተመክሮ ከኣ ነይሩ። ናይ ገሊኦም ዕብይ ዝበሉ ብዕድመ ገለ ነይሮም። ንሕና ሽዑ ወዲእና ኣብ ትምህርቲ ኢና ኸይድና። ብጣዕሚ እዩ ጽቡቕ ነይሩ። ሕራይ የቐንየለይ። መጀመርያ እቲ ዕድል ምርካብ ኣብ መበል 25 ዓመት ናይ ምጅማር ቀዳማይ ዙርያ ሃገራዊ ኣገልግሎት ዕድል ረኺበ ከምዚ ኢለ ንዕኡ ከዘንቱ ዝሃብኩምኒ፣ ኣመስግን እደሊ። ምናልባት ኣነ ከም ሚካኤለ ኣብቲ እዋን እቲ ዝነበርኩ ካብ ብንእሽተይ ናይ ሙዚቃ ስምዒት ስለ ዝነበረኒ ኣብ ዝተፈላለየ ቦታታት እሰርሓሉ ነይረ እየ። ንገለገለ መሳርሕተይ ብጾተይ ማለት እዩ ኣብ ኣስመራ ዝነበሩ እቲ ጉዳይ ከኣ ጉዳይና ስለ ዝኾነ ሳዋ ግድነት ምውራድ ኣለዎ፣ ሃገራዊ ግቡኡ ክፍጽም ኣለዎ ምስ ተባህለ በብወገንና ተጠራኒፍና ገሊኡ ዕለት 12 ዝወፀ 16፣ 15 እንዳበለ በብዞብኡ ዝነበረ እቲ እዋንቲ ኩሉ ይወፅእ። ኣጋጣሚ ኮይኑ ግን ንሕና ኣብ ሓንቲ ጉጅለ ባህሊ ኮይና ንሰርሕ ዝነበርና፣ በዓል፣ ስዉእ ድምፃዊ የማነ ኣርኣያ፣ ማቴዎስ ሃይለኣብ ቤዝ፣ በዓል ዘካርያስ ኪቦርድ፣ በዓል ህይወት ትካቦ፣ በዓል ቴድሮስ፣ በዓል ገለ ኩሉ በብመገዱ እዩ ወፂኡ። ኣጋጣሚ ኮይኑ ግን ኣብታ ብቐረባ ዝነበርና ሰባት ምጅማር ታዕሊም ሳዋ ሕጂ ክጅመር እዩ ምስ ተባህለ ግን ኣብ ሳዋ ምስ ኣተና ኩላትና እንታይ ደኣ ንግበር? እቲ ምሳና ዘሎ ከዓ ኩሉ ዝፈልጠና ኮይኑ ኣበይ ኣበይ ከም ዝሰርሕ፣ እንታይ እንታይ ከም ዝገብር፣ ኣብ ናይት ክለብ እንታይ ከም ዝሰርሕ፣ ኣብ ገለገለ ኮንሰርትታት ግልማት ገለ ይዕዘበና ስለ ዝነበረ እሞ ባዕልና ክንደይ ጌርና ንኽፈት ተባሂሉ መኽፈቲ ኢልና ባዕልና ጌርና። ድሕሪ እታ መኽፈቲ ዝነበረት ጉዳይ ከዓ ተኺልና ኩላትና ከዓ ነናብ ታዕሊምና ተዋፊርና ማለት እዩ። ስነ ጥበብ ንዝደቀሰን ዝደንዘዘን ኣካል ዘበራብር ጥራይ ዘይኮነ፣ ሞራል ሓፍ ዘብልን ንዘለኻዮ ህይወት ዘነቓቕሕን ዘረድእን ሓይሊ ኣለዎ። ክንዲ ዝኾነ፣ እዞም ኣባላት ቀዳማይ ዙርያ ስነ ጥበባውያን ኣብ መደበር ታዕሊም ሳዋ ምስ ኣተዉ፣ እቲ ካብ ቤቶም ሒዞሞ ዝመጹ ዝንባለ ስነ ጥበብ ዝያዳ ክኹልዕዎን ንብጾቶም ተዓለምቲ ከዘናግዑን ጀመሩ። ብፍላይ ካብቶም ተዓለምቲ ክራር ሒዞም ዝመጹ ብምንባሮም፣ ዳርጋ እቲ ታዕሊም ኣህላኽን ግዜ ዘይህብን እኳ እንተነበረ፣ ክራር ክሰምዑ ክሳብ ወጋሕታ ይጸንሑ ምንባሮም ይዝክሩ። ክገርመካ ሕጂ ታዕሊምሲ ከምቲ ኩላህና ንፈልጦ ዳርጋ ሙሉእ ግዜኻ ኢኻ ትትሓዝ። ካብ ንግሆ ጀሚርካ ንዓሪት፣ ድሕሪኡ ቆሪስካ መሊስካ ተተቢልካ ናብ ናይ ሰልፊ፣ ናብ ስልቲ ዶ ማእቶት ኩሉ ቢዚ ኢኻ ትውዕል። ናይ ምሸት ተደሪርና ግን ቀልጢፍና ኣይንድቅስን ኢና ነርና። ክገርመካ ኩላ ሰብ ዝዕልል ይዕልል፣ ገለ ከምዚ ኣነ ዝተማላእኩ ኣኽራር እውን ዝተማልኡ ነይሮም። ሕጂ ክራር ሒዝካ ትወጽእ እሞ ኩሉ እዩ ዕጉግ ዝብል ሽዑ። እቲኣ ጋንታኻ ኣላ፣ ሓይሊ ኣሎ። ኢቭን ካብቲኦም ጎረባብትኻ ዘለዉ ቦጦሎኒታት ከይተረፈ እውን ይመጹ ነይሮም ሰባት። ሕጂ ኣብኡ በቃ ኣይርዳእካን እዩ። ስጋብ ምሸት ክንጻወት ነምሲ ነይርና። እናተቐባበልካ ማለት እዩ። ኩሉ እቲ ዝኽእል ሰብ ሕጂ መጀመርያ ይሓፍር እንዲ፣ ኣነ ይሃርም፣ ደሓር ሓደ ድፍር ዝበለ ይሃርም። ጸኒሖም እቲኦም ዘይደፍሩ ነበሩ ሰባት እውን እናደፈሩ፣ እናደፈሩ ገለ ሕጂ እቲ ሕቡእ ዝነበረ ክእለቶም እውን ኣብኡ የርእይዎ ነይሮም። ከምዚ እናበልና ዳሕራይ ብበራጊድ ደረጃ ባህሊ ይቑም ስለ ዝተባህለ ሕጂ ኩሎም እቶም መራሕቲ ጋንታታትና ካልእ ሰባት መን ኣሎ ዝጻወት እናበልካ ንኩሎም ነቶም ጀማሚርና ነበርና ሰባት ኣብ ሓደ ተጠርኒፍና ማለት እዩ። ነናይ ብርጌድና ጉጅለ ባህልታት ነይረናና በቲ ዝነበረና መሳርሒ ማለት እዩ። ማለት ሳዋ ዳርጋ ናይ ብምሉእ ብሄራት ዝጥርንፍ ዓዲ እንድዩ። ኩላህና ተራኺብና፣ ኣነ ኸኣ ቁሩብ ናይ ተበርህ ናይ ስነ ጥበብ ክስታይ ነይርኒ፣ ቁሩብ ናይ በዓል በረኸትን ተበርህን ክተርፉ ከለዉ፣ በዓል ተማሃሩ፣ ደቀይ ተማሃሩ ኣብ ርእሰይ ነይሩ። ስነ ጥበብ ናይ ገዛና ሲ ካብኡ እዩ ዝምስርት ናተይ ናይ ደርፊ ኩነታት ማለት እዩ። ሽዑ ግን ንሳዋ ምብጋስ ምስ ኮነ፣ ሃታ ሃታ ኢልና ምስ ዝብለካ ዘለኹ ብርሃነ ኮይና ኢና ሰሪሕናያ እታ ደርፊ። እምበር ሳዋ ደኣ ጽቡቕ ጸኒሑና፣ ተጠርኒፍና ኣብቲ ባህሊ፣ ካብቲ ሓደ፣ ካብቲ ሓደ እናተወራረስካ እንድዩ። ንሕና ግን ከም ዝበልኩኻ ሜጀር ዝበሃል ሙዚቃ ኣይንፈልጥን ኢና። ስቕ ኢልካ በታ ክራር ጥራሕ፣ በታ ክራር ኮሹፍ ኣብ ርእስና ጌርና፣ ምፍልላይ ኣስመራ ናብ ሳዋ ነቲ ናይ ብርጌድና ሰብ ነዘናግዕ ኔርና። ሕጂ እንታይ ድዩ፣ ኣነ ክራር ሒዘ እንዳደየብኩ ኣደይ እንዳቐበለትኒ ላብ ማርቸዝ እናተበገስኩ ካብ ችቸሮ መዘከርታ ኣላ እታ ስእለይ ትመጽእ ኣብ ኤሪ ቲቪ። ኣነ ክራር ሒዘ እየ ከይደ። ምኽንያቱ ኣብ ዝንቀሳቐሶ ቦታ ኣላ ናይ ግድን ክራር ምሳይ። ሕጂ እቱ ምስ በልና በታ ሒዝናየን ዝመጻእና ክራር ኣብኡ ትካቦ ነይሩ ኣጋጣሚ ምሳይ። ብሓንሳብ ኢና ኣብ ሓንቲ ሓይሊ ነይርና። እሱ ፋንፋም ይሕዘለይ፣ ኣነ ኸዓ በታ ክራር ክደርፍ ከሎ ኸዓ ክራር ከም ኳየር ገለ ኣነ ሕዘሉ። እሱ ኸዓ ከምኡ እናገበርና ጽቡቕ በቃ ነብል ነርና። በተን ሒዝናያ ዝኸድና ማለት እዩ። ክራር ኢና ጀሚርና። ደሓር ግን ዋላ እቲ መዓስከር እውን ጽቡቕ ቆላሕታ ስለ ዝገበረሉ ነቲ ናይ ስነ ጥበብ ይኹን ገለ ጎስጓስ እዩ። እንደገና ፍሉጥ ደርፊ ስለ ዝነበረና ሞሞናን ሳዋንሲ ካብ ኣስመራ ሒዘን ኣሰኒናና ኣብቲ መዓስከር ስለ ዝኣተና፣ ዋላ ንክንፍለጥ ግዜ ወሰደልና። ቀልጢፎም ከዓ ሓደ ማለት ከምዚ ምእኩል ጉጅለ ክገብሩ ስለ ዝነበሮም፣ ከምኡ ዋላ መሳርሒ ኹን ገለ ኹን ሓገዛት ብሓሳብ ኹን ኩሉ ይህቡና ነይሩ። ብድሕሪኡ ኣብቲ እዋንቲ ገለ ገለ ኩሎም ስነ ጥበባውያን በብዓቕሙ ኣኣብ ብርጌዱ ኣብ ዝነበረሉ እዋን ምዝንጋዓት ናይ ቦጦሎኒ ተኣኻኺብካ ናይ ጀምዓ እንዳተባህለ ኮፍ ኢልካ ሕክያ እንዳምጻእኻ ዕላላት እንዳመጸ ገለመታት ገለ ግበር ሓጸርቲ ኮሜዲታት በዓል እግሪ በዓል ፍቄ መዓት መዓት ስነ ጥበባዊ ነይሩ። ኩሎም ክትብል ከለኻ ገሊኦም ግጥሚ ዝጽሕፉልካ ገሊኦም ትረኻታት ዋላ መጽሓፍ ዘንበብዎስ ከም ዛንታ ምሸት ምሸት መዕለሊ ዝንገረሉ እዋናት ነይሩ እዩ። እዚ ግን እቲ ስምዒት ንዝኾነ ይኹን ሰብ ኩሉ ብቕንዕና ኣብ ውሽጢ ልቡ ኣትይዎ ስለ ዝነበረ ከምዚ ኣብ ጎልጎል በጥ ኢልካ ትድቅስ እሞ ብሆርን ሙዚቃታት ትሰምዕ፣ ደርፍታት ትሰምዕ፣ ኣብ ካሊእ ትዝታ ኢኻ ትኣቱ። እቲ ናይ ኣስመራስ ምሳና ከም ዘሎ፣ ኣስመራስ እቲ 300 ገለን ኪሎ ሜተር ኢና ርሒቕና ዘለና እምበር ብኣናስ ምሳና ከም ዘሎስ ይርዳእና ነይሩ። ፈነወ ናይ ደርፍታት ገለ ስለ ዝነበረ ናብታ ዕረፍትና ዕረፍትና ድሕሪ ታዕሊም መጺኻ ኣብኡ ተኣኻኺብካ ኢኻ ስጋዕ ትገብር። ሽዑ ብኡ ዝመጸ ጉዳያት እንዳኸደ ኣብዚ ደረጃ እዚ ተበጺሑ ማለት እዩ። ዳሕራይ ግን እቲ ዓቕሚ ናይቲ ሰብ በብብርጌዱ እንዳተፈለጠ ምስ ከደ እንታይ ደኣ ገበር ተባሂሉ። ኣብ ካልኣይ እግሪ እሞ እንታይ ደኣ ንግበር፣ ምዝንጋዕ ንግበር፣ ሕራይ ጉጅለ ባህሊ መጺኦም ኣለዉ። ኣበይ ኣለዉ? ተኣኻኺብና። ኣበይ ኣለኻ? ኣበይ ክስቶ? ኣበይ ኣለኻ? ገለ ተባሂልና እንደገና ከዓ ምስኦም። ኩሉ ግዜ ከይጽምወና ምእንቲ ጎስጓሳት እንዳተገብረ፣ ጉጅለ ባህልታት ካብ ኣስመራ እንዳመጻ፣ ካብ ገለ እንዳመጹ ገለ የዘናግዑና ስለ ዝነበሩ፣ ኣብታ ዝመጹላ እዋን ግን ንሕና ኣብኡ ፓርቲስፔት ንገብር። ኣብ መወዳእታ ከኣ ናይ ከምዚኣ እንድሕር ኮይና፣ ንሕና ክንተኣኻኸብ ንኽእል ኢና፣ ዓቕሚ ኣለና ተባሂሉ ምስ ተዘረበ፣ ስነ ጥበባውያን ጎሰም ኢሳቕ ዳርጋ ኣብኡ ከም ሓሳብ ገለ ማለት ገለ ምስ መጸ፣ እንታይ ደኣ ንግበር እሞ፣ መመረቕታ ናይ ቀዳማይ ዙርያስ ባዕልና ንግበር። ሕራይ እንታይ ንግበር? ሽዑ ኩሉ ሰብ መጺኡ። ሳዋ ነቲ ካብ ዝተፈላለየ ቦታን ድሕሪ ባይታን ዝመጸ ብሓደ ቋንቋ ክዛረብን ክንቀሳቐስን እትገብር ኣርማ ሃገራውነት እያ። እዞም ዝተፈላለዩ ድሕሪ ባይታ ዝነበሮም መንእሰያት ካብ መዳቕስቶም ጀሚሩ ክሳብ ደቂ ጋንትኦም፣ ሓይሎም፣ በጦሎንኦምን ብርጌዶምን እናበሉ ብሓባር ይጓዓዙ። ከምዚ ህንጡይነት ነይርዎ እቲ ሰብ። ካልእ መዘናግዒ የብልካን። ምክንያቱ ታዕሊም እዩ፣ ታዕሊም፣ ታዕሊም እዩ ክብል ዝበለ እዩ። ግን ብኣ ኢኻ ትዛነ ሕጂ። ስፒከር ነይራ እንዲ ሓንቲ ሙዚቃ ግን ላይቭ ኣብኡ ናቶም ህይወት ባዕልኻ ብክራር ጌርካ ምስኦም ኮንካ ክትገልጾ ከለኻ ፍሉይ ስምዒት እዩ ዝፈጥረሎም ነይሩ። እቲ ደርፍታት ንባዕሉ እውን ከምዚ ብክራር ዝድረፍ ናይ ጋዕዳ ደርፍታት ኣሎ። ኩሉ ሰብ ኣብ ርእሱ ዘሎ እዩ። ሕጂ ነናቱ መዘከርታ ስለ ዘለዎ እቲ ሰብ የተኣሳስሮ ስለ ዝኾነ ብኡ ጌርካ ተዘናግዖ፣ ነፍቀርቶም ይዝክሩ፣ ንስድሮም ይዝክሩ፣ ንኻልእ ዝፈትዎም ሰባት ይዝክሩ ነይሮም። ኩላህና ከምኡ ኢና ነይርና። ብስምዒት ስለ ከኣ ንደርፎ ነበርና፣ ኩሉ ሰብ ስምዒቱ ይትንከፍ፣ ይዘናጋዕ፣ ይዓግብ ነይሩ ከኣ በቲ ንገብሮ ነበርና ምዝንጋዓት። ሓደ ደራፋይ ነይሩ ብጊታር ዝሃርም ናይ ዮሴፍ፣ ናይ ዮሱፍ። ኣነ ንሳ እየ ዝደርፍ ነይረ። ምኽንያቱ ግርማይ ክፍለ ጊታር ሓዘለይ፣ ኣነ ኸዓ ንዓኣ ደርፋ ነይረ። ኣጻፍረይ ተነቒሉ ናፊቐኪ መንደቕ ፍሒረ፣ ሓሳባተይ ተበላሽዩ የእሙረይ ምስ ዝሓተለ፣ ኣብ ናይ ፍቕሪ ስቓይ ኬድኪ ደርቢኽኒ፣ የእዳውኪ ዘርግሐለይ ቁሩብ ተሓሸኒ። ድሕሪ እታ ምፍልላይሲ በዚኢታት እዩ ሽዑ ጀሚረ ኣነ ደርፊ። ናይ በረኸት ድማ ደርፍ ነይረ፣ በዓል እዚ ሰላምታ ይብጻሕኪ ዝብል ደርፍታት። ኩሉ ሰብ መጺኡ፣ ከምቲ ሓንቲ ወይ ንዕሎ ዝነበርና፣ ኩሉ በብመዳዩ ስነ ጥበበኛ ኣብኡ ስለ ዝነበረ፣ ግጥሚ ዝገብር ግጥሚ ይገብር፣ ዜማ ዝገብር ዜማ ይገብር፣ ሜሎዲ ክኣሳስር ዝኽእል ኣሳስር፣ ሙዚቃ ኮምፖዚሽን ወይ ከዓ ኣሬንጅመንት ክገብር ዝኽእል ሰብ ይገብር። ከምኡ ኢልካ ቀዳምነት እንታይ እዩ? እቲ ከምዚ መንፈሳዊ ምሽ ኣለካ ውድድር፣ ናይ ጽቡቕ ነገር ውድድር ከምኡ እዩ ነይሩ። ቀዳማይ ብርጌድ ከይተቐድመና እንታይ እንታይ ኣዳልዮም ኣለዉ፣ ንሕና ከ እንታይ ንግበር? ሳልሳይ ብርጌድ እምበር እንታይ ገይራ ኣላ? እዋ፣ እተን ራብዓይ ብርጌድ እምበር ገምናት፣ ከምኡ ከኣ እተን ደቂ ኣንስትዮ ኣሕዋትና ከኣ እሰን እውን ኣብ ቦተአን ብዓቕመን እቲ ከቕርብኦ ዝኽእላ ነገራት የቕርባ ስለ ዝነበራ፣ እሞ ነዚ ከኣ ኮሚተ ወፂአን በዓል ሰምሃር፣ በዓል ገለገለ ዝነበሩ እንታይ ደኣ ትገበር? ምጽናዕ፣ እቶም ክኢላታት ይምጹ፣ ግጥሚ ዝፈልጡ ግጥሚ፣ ዜማ ዝፈልጡ ዜማ፣ ሙዚቃ፣ ብክራር እዩ ነይሩ። ካሊእ ኣይነበረን። ክራርን ሻምብቆን እያ። ካሊእ ግን ብሓንጎልካ ኢኻ ትሕዛ። ዳሕራይ ግን ዕድል ረኺብና ማለት እዩ። ኣብታ ናይ ፖለቲካ ንመሃረላ ዝነበርና ሆል ኣብኣ ኸይድና ናይ ቀዳማይ ዙርያ መዛዘሚ ብምሉአን ደርፍታት ስጋዕ ሕጂ ንዝከረን ዘለና 25 ዓመት ዝገበራ ንሳተን ተሰሪሐን። ብድሕሪኡ ከምቲ ኩሉ ዜጋ ማእቶት ወፊርና፣ ማእቶት ኣብ ዘዝተመደብናዮ ኣሃዱ ንነጥፍ ነይርና። እንደገና ኸዓ ኣንጎሶም ይስሐቅ ከዓ ተመሊሱ ከዓ ቀዳማይ ዙርያ ድፋነውሉ ግዜ ስለ ዝኣኸለ ኣብቲ መፋነዊ ከዓ መደብ ባዕልና ጌርና። ሽዑ ካብቲ ተመክሮ ናይቲ ናይ መጀመርያ መኽፈቲ ምስቲ ናይ መመረቕታ ገለ ተጸማሚቑ ሓይሊ እንዳገበረ መጺኡ መሳርሒ ሙዚቃ ከዓ ሙሉእ ስለ ዝረኸብና ሽዑ እቲ ዝበለጸ ዝበሃል ስራሕ ሰሪሕና ከም ዝመስል። ተጋዳላይ ብርሃነ ተኽለገርግሽ ሰምሃር ነቲ ዝነበሮም ብቕዓትን ሓይልን ኣብ ስነ ጥበብ ቀሊል ዘይምንባሩ ድሕሪ ምግላጽ፣ በብዝነበሮም ክእለት ተጠርኒፎም ስነ ጥበባዊ ፍርያት የቕርቡ ምንባሮም ይዝክር። ኣነ መዕቀኒ የብሉን። መዕቀኒ ብስታስቲክስ ወይ ብቁጽሪ ኣይዕቀንን እዩ። ኩሉ እቲ ኣሎ ዝበሃል፣ ኣብ ግንባራት ዘለኹን ኣብዚ ዘለኹን ኣገልግሎት ወዲኡ ዝተፋነወኹን ኩሉሲ፣ ስሙይ ደረጃ በጺሑ ዘሎ፣ እታ ኣብታ ቦጦኒኡ ዘርእያ ዝነበረ ምዝንጋዕ፣ እታ ኣብ ሓይሉ ዘርእያ ዝነበረ ምዝንጋዕ፣ ንሳ እያ ተራቢሓ፣ ተራቢሓ፣ ተራቢሓ ናብዚ ሕጂ ደረጃ በጺሕዎ ዘሎ፣ ኣብጺሓቶ ዘላ። ስለዚ እቲ ሳዋ ዝነበረ ስነ ጥበበኛ፣ ናይ ብሓቂ እሱ እዩ ከማን ዘሎ ሕጂ ዝበሃል። ማለት ድሕሪ እቶም ተጋደልቲ ሲ፣ እቲ ናይ ሰውራ ማለት እዩ። እዚ እሱ እዚ ሓድሽ ወለዶ እዩ ዘሎ። ንኩሉ ናይ ስነ ጥበብ ስራሓት ሒዝዎ ዘሎ። ንሪኦ ኣለና፣ ኣብ ኩሉ በዓላትና ዝግበር ዘሎ ናይ ናጽነት ይኹን ናይ ሰማእታት ይኹንሲ እሶም እዮም ዝገብርዎ ዘለዉ። ካልእ ክዝረበሉ ዝኽእል የለን። እቲ ፍረሲ መወዳእታ የብሉን። ባህሊ ኸኣ ረቂቕ እዩ፣ ከም ኩልና እንፈልጦ ዓቐን ኣይዕቀን እዩ ባህሊ። ስለዚ በዚ መንገዲስ እቲ ሓያል ስራሕ ተሰሪሑ ኣብ ስነ ጥበብ ልክዕ ከምቲ ኣብ ሜዳ ዝነበረ እቲ ናይ ሜዳሲ ቀጺልናዮ እምበር ካልእ ታሽም ዘበልና የለን። በቲ ባህሊ ኸኣ እንዳማዕበለ፣ እንዳማዕበለ፣ እንዳማዕበለ ከይዱ፣ ሕጂ ዳርጋ እቲ ኣሎ ዝበሃል ክኢላ እሱ እቲ ናይ ብሳዋ ዝሓለፈ እዩ። ኣብዚ ሃሎ ዋላ ኣብዚ ሃሎ ሃልዩ ማለት እዩ። እዞም ንሽዱሽተ ኣዋርሕ ግቡእ ወታደራውን ፖለቲካውን ስልጠና ዝወሰዱ ኣባላት ቀዳማይ ዙርያ ሃገራዊ ኣገልግሎት፣ ጎኒ ጎኒ ታዕሊሞም ክእለቶም ክፍትሽሉ ዝኽእሉ ባይታ ስለ ዝነበረ፣ ኪንዮ ኣብቲ ዝነበርዎ ኣሃዶም ሓሊፎም ኣብ እዋን መመረቕታ እውን ባህላዊ ምርኢታት ኣቕሪቦም እዮም። እወ፣ ሕጂ ንሕና እዛ ካይፈር ደዋታ ትብል ኣጋጣሚ ጽቡቕ ክስታይ እያ ነይራ፣ ዋላ ኣብቲ ሚዛና፣ ዋላ ኣብቲ ዳርጋ ቀዳመይቲ እያ ወጺኣ ነይራ ሽዑ ግዜ። እቲ ዝነበረ ምምያ፣ ስጋብ መመረቕታና፣ ኣብ ግጥሚ ገለ መሰነይታ ነይሩ፣ ኣብ ጀማል ሳልሕ ዝኣቱ ኣብቲ ላላይ ላላላ ገለ ክብል ከለኹ ኣብ ማእከል ግጥሚ ነይሩ ብጀማል ሳልሕ ዝቐርብ። ደሓር ኣብ መመረቕታ ግን ካልእ እታ ደርፊ እያ ቀሪባ። ሞሞና፣ ክሕፈር ሎባታ፣ ኣራንሺ ቀሪበን ማለት እዩ፣ ሰለስቲኤን ኣብ መመረቕታና። ሕጂ ብጽቡቕ ኢና ሓሊፍና ንላዕሊ ማለት እዩ። ነይረን በዓል እቲኣ ሳዋ ሳዋ ንባዕላ ነይራ፣ ካብ ኣስመራ ሰሪሐያ ከይደ። ቅድሚ ክልተ ሰሙን ቅድሚ ምብጋስና እያ ተሰሪሓ። እሳ ንባዕላ ኣፍሊጣትኒ እያ ነይራ። ኦረዲ ኣብ ድምፂ ሓፋሽሲ ዳርጋ መዓልታዊ እያ ትድረፍ ነይራ። ሕጂ እሳ ብኣያ ዝጅምራ በታ ፍልጥቲ። ድሕሪኡ ኸዓ በዓል ማንታ ፍቕሪ ዝበሃላ ነይረን ኣብኡ ዝተሰርሓ። ኣብቲ መወዳእታ እውን ክንወፅእ ከለና ደሓን ኩንቴ እንዳይ ትብል ደርፊ ነይራ። ኣብ ስቴጅ ናታ ሕጂ እንድሕር ካብ ተላዕለት ማለት እዩ። ኣብ ስቴጅ ክደርፋ ከለኹሲ ኣነ ጥራይ ኣይኮንኩንስ ኩሉ እቲ ዓላማይሲ ተደፋኒቑ እዩ። ምኽንያቱ ነቲ ህይወት ናይ ቴንዳ፣ እታ ቴንዳናሲ ልክዕ ከምዚ ሓንቲ ኣደ እያ ነይራ። ዝተፈላለዩ ሰባት ካብ ዝተፈላለዩ ከተማታት ኢና መጺና። ኣይንፋለጥን ኢና፣ ባህሪና ኣይንፋለጥ፣ ጠባይና ኣይንፋለጥ፣ ኩሉ ነናህና ኣነባብራ ዝነበረና ሰባት ኢና። ኣብኣ ግን ኣብ ሓንቲ ቴንዳ ሓደ ኮይንና፣ ብሓደ ሰሚርና ሽዱሽተ ወርሒ ተጓዒዝና። ድሕሪ ሽዱሽተ ወርሒ ከኣ ተኽሊጥ ይግበር ስለ ዝነበረ፣ ሕጂ እቲ ዝነበረ ፍቕሪሲ ከመይ ኢና ክንከውን ገለ ኢልካስ ኣብ ምድፍናቕ ኢና ኣቲና ኩላህና። ሙሉእ ስቴጅ እዩ ሰጥ ኢሉ፣ በቃ ድምፂ ዝበሃል ኣይነበረን። እታ ደርፊ እቲኣ ክትድረፍ ከላ ኣነ ንባዕለይስ ኣብ ክቆጻጸሮ ዘይክእል ስምዒት ኣትየ ነይረ ሽዑ ግዜ ማለት እዩ። እታ ቴንዳ ኩሉ ነገርና እያ ነይራ ንዓና። ገዛና እሳ እያ፣ ኩሉ ምልና እሳ እያ። ምስቲ ዝነበረ ክረምቲ ስለ ዝነበረ ከኣ ካምሲና ኣሎ፣ ማይ ኣሎ፣ ጸሓይ ኣሎ፣ ካብ ኩሉ እያ እሳ ተዕቅበና ነይራ። ንዓ ትገልጽ እየ ገሊጸ እያ። ካብ ቁሪ፣ ካብ ንፋስ፣ ካብ ናይ ቀትሪ ጸሓይ፣ ዓቂባ ዝጸንሐት ካብ ብርቱ ዝናብ ማይ፣ ዓንዲ ናይ ህይወተይ ጸዋሪ ሽግረይ፣ ንመዘከርታኺ ነኸትልኪ ዜማይ፣ ደሓን ኩኒ ቴንዳይ ኣኺሉ ግዜ ምፍልላይ። ኣይርስዓክን እየ ኣብ ዝኸድኩ ከይደ፣ ከመይ ኢለ ክኽእሎ ጽቡቕኪ ለሚደ፣ ለሚደ። ብዙሕ ምሂርክኒ ናይ ወዲ ሰብ ባህሪ፣ ተኣኪብካ ዕላል ሕውነት ምስ ፍቕሪ፣ ምስ ፍቕሪ። ከምዚኣ ትብል ነይራ። ብክራር ክኸውን ከሎ እዩ ዝያዳ ስምዒትካ ዝመጸካ። እዚኣ እታ ደርፊ ነይራ። ብጣዕሚ በቃ ኩሉ ሰብ ኣብ ትዝታ ኣትዩ። ኢቭን ዝዝክራ ብፍሉይሲ፣ እታ ደርፊ እናደረፍኩ ከለኹስ ሓንቲ ካብተን ኣዋልድ ቀዳማይ ዙርያ ተዓላሚት መጺኣ ኣብ እዝነይ ዓው ኢላ፣ ዋላ ኣብቲ ማይክሮፎን ይስማዕ እዩ፣ ምናልባት ሚኒስትሪ ዜና ሰኒዶም ኣለዉ። እውይ በጃኻ እባ ኣይትድረፋ ገለ ኢላትኒ፣ ኣብ ፍሉይ ክሳይ ስምዒት ኣትያ ማለት እዩ። ሕጂ ቀጻሊ እየ ዝዝክሮ። ሕጂ 25 ዓመት ጌርና ኣለና ምሽ? ከምዚ ትማሊ ዝነበረ ኮይኑ ዝስምዓኒ ንዓይ። ሃየ ዓልለ ዳስና ወለላ ሩባ ዓሚረ ዳስና ፈልፊላ ላሎ ላላሎ ላሎ ላለየ ኣሰይ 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 ሳዋ ኣሰይ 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 ሳዋ። ሳዋ ሳዋ። ኣብ እዋን ቀዳማይ ዙርያ ተዘከርቲ ዝነበሩ ዜማታት እውን ብዙሓት እዮም ነይሮም። ኣብቲ እዋን እቲ ዝተዓለሙ ነዞም ዜማታት ሰሚዖም ንድሕሪት ከም ዝምለሱ ዘጠራጥር ኣይኮነን። ነቶም ዜማታት ድማ በቶም ድምፃውያን ናባኹም ነብሎም። ምፍልላይ ኣስመራ ናብ ሳዋ፣ ምፍልላይ ኣስመራ ናብ ሳዋ፣ ፍቕሪ ከይትጋገ ሓድራ በልዋ፣ ስጋብ ዝምለስ ኣጸናንዕዋ። ምፍልላይና ኣዝየ ሓዚነ፣ እንታይ እሞ ክገብር ጉዳይ ሃገር ካብ ኮነ፣ ልበይ ምሳኺ ነብሰይ ሳዋ ኾነ። ኣይትሻቐሊ ፍቕረይ ሓደራኺ፣ ብጽንዓትኪ ተጸበይኒ ኢኺ፣ ቀሊል እኳ እዩ 18 ወርሒ እያ ትብል። ላላላላላላሎ፣ ላላላላላላሎ፣ ላላላላላላላ፣ ላላላላላላሎ፣ ላላላላላላሎ፣ ላላላላላላ። ሞሞና ዓንዲ ናይ ህይወተይ ሞሞና፣ ምጭውቲ ፍቃሪተይ ሞሞና፣ መርሃዊት ናይ ጭንቀይ ሞሞና፣ ምሳኺዩ ልበይ ሞሞና፣ ብርሃን ናይ ገዛና ሞሞና፣ ትበዓልቲ ለይተይ ሞሞና፣ ቀንዴል ልበይ ኢኺ ሞሞና፣ ናተይ መናብርተይ። እዚኣ እታ ሞሞና። ኣራንሽ መልክዓ። ላላ፣ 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 ላላ። ሸሊል ተቖኒና ልዌት እዚ ክዳና፣ ኣፍቃሪተይ ነታ ጀብ ጀብ ጸጉራ ናፊቐያ ማራ፣ ንገርዋ መርሓባ ክትብልኒ፣ ንዒ ዛርብኒ ጸሚዩኒ ኣራንሺ መልክዓ፣ ኣነስ ነይርስዓ ከመይ ገይረ። ኣየራግጸ ኣያጣምታ፣ መልሓሳ ክትዕም ላዛናይ ቃላታ፣ ጥርጣረ ይብለየን ንሳዩ ድሌታ፣ ጥርጣረ ይብለየን ንሳዩ ድሌታ። ከምዚ ዓይነት ኣራንሺ ክሕፈር ዶ ባታ ኸዓ? ክሕፈር ዶ ባታ ማንም ንኸይደፍራ፣ ሰላማ ደንፊዑ ክትነብር ከቢራ፣ ዋልታ መንእሰዩ ተሰካሚ ሕድራ፣ ናጽነት ክዕቀብ ናይ ሰማእታት ሕድሪ፣ ውሕስነት ኣስዩ ዘላለም ነባሪ፣ ተኾሊዑ ክነብር ኣኽሊላ ብኽብሪ፣ ተኾሊዑ ክነብር ኣኽሊላ ብኽብሪ። ምጅማር ሃገራዊ ኣገልግሎት ድሮ ርብዒ ዘመን ገይሩ ኣሎ። እዞም ዝረኸብናዮም ኣባላት ቀዳማይ ዙርያ ሃገራዊ ኣገልግሎት ድማ ነቶም ምስኦም ዝነበሩ እናዘከሩ ንድሕሪት እናተመልሱ ንጅግንነትን ሃገራውነትን ብጾቶም ብሓበን ይዝክሩ። ሕጂ እቶም ምሳና ዝነበሩ ኩሎምሲ ትማሊ ዝነበረ ታሪኽ ርኢና ኢና። ሳዋ ዝዓለመቶም እዮም ሃገር ተኸላኺሎም ነዛ ሕጂ ዘለናያ ሃገር ኣጽኒሖማ ዘለዉ ማለት እዩ። ዶባታን ገሊኣን ተሓፊራ ከም ትጸንሕ ገይሮም ዘለዉ። ብዙሓት ካብኣቶም ተሰዊኦምና ኣለዉ። ገለ ገለ እውን ተፋንዮም ዝገሹ ኣለዉ። እዞም ኣብዚ ተሪፍና ዘለና ኸኣ ገና ኣብ ግቡእ ስራሕና ክሳብ ሕጂ ንቐጽል ኣለና። ሕጂ ንኹሎም መጀመርያ ነቶም ዝተሰውኡ ዘላለማዊ ዝኽሪ ክብሎም ይደሊ። ንዖም ክንዝክሮም ኣለና። እቲ እሶም ዝሓደጉልና ታሪኽ፣ ዶብ ሓጺሮም ኣለዉ። ንዓና ኸኣ ብዙሕ ዕዮ ገዛ ገዲፎምልና እዮም ከይዶም ዘለዉ። ሕጂ ምስቲ ተፈጢሩ ዘሎ ሃዋሁ ናይ ሰላም እውን ብዙሕ ናይ ህንጻ ስራሕቲ ይጽበየና እዩ ዘሎ። እቲ ናቶም ሕድሪ ሕጂ ነዛ ሃገር እዚኣ ከምቲ ሽዑ ዝደረፍናዮ ምዕብልቲ ክትከውን ዝብል እዩ ነይሩ ኩሉ ደርፍታትና እንድሕር ሰሚዕኩሞ። ብልጽግቲ ክትከውን ኤርትራ እዩ ዝብል። ስለዚ ከነበልጽጋ ስቲል ሕጂ እውን ኣብ መስመርና ኢና ዘለና ማለት እዩ። ስለዚ ንኹሎም እቶም ዘለና ክሳብ ሕጂ ኣጆና ክብል እደሊ ማለት እዩ። ሕጂ እንታይ ደየ ዝዝክር፣ ሓደ እቲ መንቀሊና ካብ ኣስመራ ክንከይድ ከለና ሲ ድሮ ናጽነትና ኸኣ 3 ዓመት ገለ ከባቢ ገይሩ ነይሩ ማለት እዩ። ሕጂ እቲ ብሜዳ ዝመጸ ግቡኡ ፈጺሙ ሃገር ኣምጺኡ ተሰዊኡ ሰንኪሉ ሃገር ኣምጺኡ ማለት እዩ። ንሕና ከኣስ ገለ እጃም እንዲና ንብል ነይርና። ደሓር ምስ መጸ እቲ ኣገልግሎት ኣነስ ሳልሳይ ዙርያ ራብዓይ ዙርያ እቲ ናተይ ሽም ወጺኡ ሽዑ ውዳእ ኣቢለ ንሳዋ ከይደ። እቲ ሰብ እንታይ ህንጡይነት ነይርዎ ከምዚ ሓደ ነገርሲ ክገብር፣ ማለት እቲ ካልእ ኩሉ ተዓጽዩ እንዲ እቲ ናይ እቲ ዝነበረ። ሕጂ ከኣ ንሕናስ ገለ ነገር እቲ መንእሰይሲ ገለ ነገር ክንገብር ዝብል ሕልና እዩ ነይርዎ። ኩሉ ውዕዉዕ ስምዒት እዩ ነይሩ። ሕጂ ኩሉ ነገር ዝተዋህበና ብሓጎስ ኢና ንቕበሎ ነይርና። ምኽንያቱ ብድሌትና ዝገደደና ኣብቲ ግዜ እቲ ከምኡ ዝበሃል ነገር ኣይነበረን። ተሓጒስና ኢና ከድና። ስጋብቲ መጨረሻ ከኣ ተሓጒስና ኢና ከድና። ሕጂ ደሓር ድሕሪ ግዜ ግን እቲ ወራር መጺኡ፣ ገለ ምፍልላይ፣ ብዙሓት ኣዕሩኽትና ተሰዊኦም፣ እቲ ዝነበረ ታሪኽ ዳርጋ ኣባና ኸኣ ርኢናዮ ማለት እዩ። ሕጂ ብዙሕ ነገር ኢኻ ትዝክር። ማዕለ ኣብታ ዝነበርናዮ 14፣ ሓንቲ ቴንዳ 14 ሰብ ኢና ንሕዝ ነርና፣ ሸውዓተ በዝን በዝን ንደቅስ። ካብኦም እውን ዳርጋ ርብዒ ሰብ የለን ማለት እዩ፣ እቶም ምሳይ ዝነበሩ። ሕጂ ምናዳ ነዛ ሞሞናሲ ምጽእ ምስ በለት ብጣዕሚ ስለ ዝፈትውዋ ዝነበሩ፣ ዋላ ብናቶም ግጥሚ ቀያይሮም ገለ እዮም ደርፍዋ። ምሸት ከኣ ኩሉ ግዜ ደስምዖም ኣብታ ቦታና። ሕጂ ኩሎም ተኣኪቦም ይረኣዩኻ ማለት እዩ። ብዙሕ ፍቕሪ፣ እቲ ዝዓበየ ፍቕሪ እዩ። ክንደይ ጀጋኑ ኸኣ ንድሕሪት ተመሊስካ ዝዝክሮ ከላ ክንደይ ጀጋኑ ኣሎ። ተኪእና ግን ብሓፈሻ 25 ዓመት ኣብ ሳዋ ደቅና ከኣ ኣኺሎም ከማና ሃገር ከውሕሱ ወጺኦም ኣለዉ። ስቲል ሕጂ እውን ደቅና ሰዲድና ኣለና። ተተኪኦም።